ዕለታዊ ዜና። ተቐዳዳማይ ቤልጂማዊት ወርልድ ቱር ቲም ኢንተርማርሼ ዋንቲ ኤርትራዊ ቢንያም ግርማይ ቦኽሪ ጸሊም ኣፍሪቃዊ ዕዉት መድረኽ ውድድር ግራንድ ቱር ዙር ፈረንሳ ብምዃን ደርማስ ታሪኽ ሰሪሑ። ቢንያም ነዚ ታሪኽ ዝሰርሐ ትማሊ ሶኒ ባሕቲ ሓምለ ኣብ ከተማ ፒያቸንሳ ናብ ከተማ ቶሪኖ 230.8 ኪሎ ሜተር ኣብ ዝሸፈነ ሳልሳይ መድረኽ ዙር ፈረንሳ እዩ። ወዲ 24 ዓመት ወሓለ ቅድድም ሽኳ ቢንያም በዚ ሎሚ ዘመዝገቦ ረዚን ዓወት ተሓጊዙ ኣብ ውድድር ቀጠልያ ማልያ ብሉጽ ሸዃኻይ ብ76 ነጥቢ ቀዳማይ ደረጃ ሒዙ ካብ ዘሎ ኖርዌጃዊ ዮናስ ኣብርሃምሰን ብ10 ነጥብታት ድሒሩ 29 ደረጃታት ብምምሕያሽ ካልኣይ ተርታ ክስራዕ ክኢሉ ኣሎ። ቅድሚ ክልተ ዓመት እውን ኣብ ውድድር ግራንድ ቱር ጂሮ ዲ ኢጣልያ ቀዳማይ ጸሊም ኣፍሪቃዊ ዕዉት መድረኽ ክኸውን ዝበቕዐ ቢንያም፣ ድሕሪ እዚ ትማሊ ሶኒ 210 ነጥብታት UCI ዘኻዕበተሉ መድረኽ ብሓጎስ ክስዕሮ ንዝደለየ ንብዓት እናተቓለሰ ኣብ ዝሃቦ ቃል፣ ሓይሊ ንዝሃቦ እግዚኣብሄር ከምኡውን ንስድርኡ በዓልቲ ቤቱን ደገፍቱን ድሕሪ ምምስጋኑ፣ ኣብ ካልኣይ ዓመት ተሳትፎይ ናይ ቱር ዲ ፍራንስ ንብሉጻት ክኢላታት ሽኳ ስዒረ ብምዕዋተይ ክእመን ዘይከኣል እዩ። ኣካል ዓበይቲ ውድድራት ዓለም ብምዃንናን ብርክት ዝበለ ዓወታት ክንሓፍስ ብምብቃዕናን ኩልና ኤርትራውያንን ኣፍሪቃውያንን ክንኮርዕ ይግብኣና። እዚ እዋን ግዜናን ዘመንናን ኢሉ። ኤርትራ ቀይዳቶም ዝጸንሐት 38 የመናውያን ገፈፍቲ ዓሳ ትማል ረቡዕ ናብ ሃገሮም ኣፋንያ። እቶም የመናውያን ገፈፍቲ ዓሳ ንክልተ ወርሒ ኣብ ቤት ማእሰርቲ ከም ዝጸንሑ ሰብ መዚ የመንን መራሕቲ ውድባት ገፈፍቲ ዓሳን ገሊጾም። ኣብ ኤርትራ ንሓደ ዓመት ተኣሲሮም ዝጸንሑ 54 የመናውያን ገፈፍቲ ዓሳ ነጻ ድሕሪ ምልቃቖም ናብ ታሑቲ ዝቆጻጸራ ከተማ ሖደይዳ ኣትዮም። ንዕኦም ተኸቲሎም እውን ካልኦት 29 ገፈፍቲ ዓሳ ድሕሪ ምልቃቖም ብድምር ኣብዚ ወርሒ ኣስታት 118 ገፈፍቲ ዓሳ ብኤርትራ ተፈቲሖም ኣለዉ። ድሕሪ ምፍታሕ ናይዞም ትማል ረቡዕ ናብ ዓዶም ዝተሰዱ 38 ገፈፍቲ ዓሳ ካብ ቃሎም ዝተረኸበ ምስክርነት ከም ዝሕብሮ፣ ኣብ ኤርትራ በብእዋኑ ተኣሲሮም ዝጸንሑ ብርክት ዝበሉ የመናውያን ገፈፍቲ ዓሳ ብጠቕላላ ከም ዝተለቁ ክፍለጥ ተኻኢሉ ኣሎ። ኣብ ኤርትራ ኣብ ቤት ማእሰርቲ ኣብ ዝጸንሑሉ እዋን ብዘይእኹል ቀረብ መግብን ማይን ኣብ ከቢድ ናይ ጉልበት ዕዮ ተዋፊሮም ከም ዝጸንሑ ሓደ ስሙ ክጠቅስ ዘይደለየ ገፋፍ ዓሳ ገሊጹ። ኤርትራን የመንን ብዋንነት ደሴታት ዝቑር ሓንሽ ዝነበረን ምስሕሓብ ኣብ 1998 ብኣህጉራዊ ደንነት መዕለቢ ክርከበሉ እኳ እንተኸኣለ፣ ጉዳይ ባህላውያን ገፈፍቲ ዓሳን ክገፍሉ ዝኽእሉ ክሊ ማይን ግና ብንጹር ከም ዘይተመልከተ እዩ ብወገን የመን ዝጥቀስ። ሓይሊ ባሕሪ ኤርትራ በብእዋኑ ናብቲ ናይ ኤርትራ ምዃኑ ዝተመልከተ ክሊ ማይ ቀይሕ ባሕሪ ኣትዮም ንዝበሎም የመናውያን ባህላውያን ገፈፍቲ ዓሳ ክቕይድ ምጽንሑ ይፍለጥ። ኣብ ኤርትራ ግህሰት ሰብኣዊ መሰላት ብዘይ ፍርዲ ማእሰርትን ግዱድ ዕስክርናን ሓዊስካ ብዘይ ምቁራጽ ይቕጽል ኣሎ ክብል ፍሉይ ራፖርተር ሕቡራት ሃገራት ኣብ ኩነታት ሰብኣዊ መሰላት ኤርትራ ዶክተር መሓመድ ዓብደሰላም ባበከር ንሰብኣዊ መሰላት ሕቡራት ሃገራት ገሊጹ። ኣብ መላእ እታ ሃገር ብዛዕባ ዘሎ ኣሰቃቒ ኩነታት መሰላት ደቂ ሰብ ብቐጻሊ ስክፍታታት እኳ እንተተላዕለ፣ ንምምሕያሽ ዝተወስደ ስጉምቲ የለን ክብል ጸብጺቡ። እዚ ኣብ መበል 56 ኣኼባ እቲ ቤት ምኽሪ ዘቕረቦ ብዝርዝር ዝተገልጸ ጸብጻብ፣ ኤርትራ ኣባል ባይቶ ሰብኣዊ መሰላት ሕቡራት ሃገራት ክንሳ፣ ምስ ኣህጉራውን ዞባውን ኣገባባት ሰብኣዊ መሰላት ምትሕብባር ወይ ምትእስሳር ምእባያ ዘሐዝን እዩ ክብል ተዛሪቡ። ኤርትራ ኣብ ዓለም ካብተን እንኮ ናይ ሕቡራት ሃገራት ናይ ነጻ ክኢላ ሰብኣዊ መሰላት ምብጻሕ ተቐቢለን ዘይፈልጣ ሃገራት ኮይና ትቕጽል ኣላ። ኣብ ዝሓለፉ ክልተ ዓሰርታት ዓመታት ብፍላይ ከም እሱራት ምፍታሕን ፍትሓዊ ፍርዲ ምውሓስን ናይ ርእይቶን ሓሳብካ ምግላጽን ናጽነት፣ ሃይማኖታዊ ናጽነትን ሰላማዊ ምትእኽኻብን ዝኣመሰሉ መሰላት ዕሽሽ ከም ዝበለቶም ተገሊጹ። እቲ ፍሉይ ራፖርተር ብተወሳኺ ኣብ ኤርትራ ሲቪላውያን ትካላት ቦታ ከም ዘይብሎም ኣዘኻኺሩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።